أبزي دوب حنتت ألوك قريبو زل أوان ዝተፈላላዩ ምሁራት ኢትዮጵያውያን ብፍላይ ከዓ ተጋሩን መሐሩን በኢንተርኔት ይኹን ብናይ ሬድዮ ማዕከናቶም ኢትዮጵያ ወደብ ዓሰብ እንተዘይረኺባ ኩናት ኣይክተርፍን እዩ እንዳበሉ ደብ ዘይብሉ ፈኸራን ዘስምዑ ዘለዎም ነዚ ክስን ፈኸራን ኢትዮጵያውያን ብኸመይ ትርእዮም ወዝኸን ሪኦ ፀናሕና እንድዩ ማለሲ ሕጂ እቲ ድምፂ በዚሑ ክኸውን ይኽእል ከም ዝበልካዮ ኩሉ ኩርናዓት ዝዋዕዋዕ ዘሎ ዘረባ እዩ ኣነ እንታይ ምበልኩ ንሕና ከም ኤርትራውያን ወላ እውነቶም ካልኦት ኣሕዋትና ኢትዮጵያውያን ክጥምቱ ዝግብኦም ኣብዛ ሕጂ ዘለና ግዜ ካልእ ከይሓወስካ ኣብ ካልእ ክመፀካ ስለ ዝኽእል ኣብ ኢትዮጵያ ናብ ኤርትራን ክልተ ኣጀንዳ ጥራሕ እዩ ዘሎ እዚ ክልተ ኣጀንዳ እዚ እቲ ሓደ እዚ ኣጀንዳ ናይ ውግእ እዩ እዚ ኣጀንዳ ናይ ውግእ እዚ ዳርጋ ክልተ መልክዓት ሒዙ ከይፀኒሑ ኣብቲ ዘለናዮ ከባቢ እቲ ቀዳማይ ኣጀንዳ ናይ ውግእ እዚ ወያነ ዝጀመሮ ውግእ ናይ 98 እዩ እቲ ብፍላይ ንኢትዮጵያን ንብሄራት ኢትዮጵያን ንውድባት ኢትዮጵያን ዝምልከት ካልኣይ ክፋል ናይዚ ኣጀንዳ ናይ ውግእ እዚ ከዓ እዚ ካብ ከባቢ 93-94 ጀሚርካ ኣብ ዝሓለፈ 6-7 ዓመታት ፈኸም እናበለ ክዓቢ ፀኒሑ ዘሎ ኣብ መንጎ ስርዓት ወያነን ከም ካልኦት ኣብ ኢትዮጵያ ዘለዋ ብሄራትን እዩ እዚ ጎንደር ጎጃም ከይድካ ከምኡ ግርግር ኣሎ ኣብ ምብራቕ ምዕራብ መሬት ናይ ኦሮሞ እንድሕር ከይድካ ብወለጋኹም ብሃረር ከምኡ ተመሳሳሊ ውግኣት ኣሎ ኣብ ምድሪ ኡጋዴን እንድሕር ከይድካ ናይ ሶማል ውግኣት ኣሎ ኣብ ምድሪ ዓፋር እንድሕር መፂእካ ከምኡ መጠኑ ንእስ ዝበለ ውግእ ኣሎ ብጋምቤላ ከይድካ ውግእ ኣሎ እዚ ብዝተፈላለየ ደረጃ ብዝተፈላለየ ዓቐን ኣብ ዝተፈላለየ ቦታ ዝግበር ውግኣት እዩ ሓቂ ነዚ ክገልፆ ዝፀናሕኩ ኣብ መንጎ ስርዓትን ተን ብሄራትን ዘሎ ቀፃሊ ምርፃም ፍሉይ ዝገብሮ ወይ ከቢድ ዝገብሮ ኩሎም እዞም ንጠቕሶም ዝፀንሐና ምንቅስቓሳት ብጎንደር ብጎጃም ዘለኹን ብወለጋ ብሃረር ዘለኹን ዋላ ብሶማል ዘሎ ብዓፋር ዘሎ ኩሎም እዞም ምንቅስቓሳት እዚኣቶም ናይ ህዝቢ ደገፍ ዘለዎም ምዃኖም እዩ ናይ ህዝቢ ደገፍ ዘለዎም ስለ ዝኾነ ከዓ ኣናኢስካ ዝረኣዩ ኣይኮኑን ክብደት ኣለዎም ማለት እዩ እዚ እቲ ክልተ ገጻት ናይ ውግእ ኣጀንዳ እንብሎ ማለት እዩ እዚ ናይ ውድባት ወይ ብሄራት ኢትዮጵያ ዘካይድኦ ውግእ ኣዝዩ ሰፊሕ ከም ኩሉ ህዝባዊ ምንቅስቓሳት ከዓ መትሓዚ መጨበጢ የብሉን بقليل لو مصباح كود أخي الكون لا لو ما هنود إنا صباح كون ود إنا الكا تأخذوا وجون أيكونن وهم متحسب أي تغيرنها انتأي كم زغنا ناي حزب من قصاص مسارتها حزب سلزلو كم سلزغنا بزت أنحي أتأمتنا ناي ويانه وجا أنصار زنبهرات إثيوبيا سفيحيو بتحدي زوز دقيقة أبغمت إثيها ويانا كعوة لون تقينو كل ساعة كل ما كنت حزوة صنحي أو أفزح على في ثلاثة عامات مجمرة زي أنصار إرتراز لو كود ألو كم كل ما كنت مالتي نزق كل صنحة كوس زوج زي سفيحي سبيرات فقدو استفر على كوابيتاتنا إثيوبيا حتى هتبورو جزيز حتتي أفز ما سرس لزلهم بقليل زود أكونن إذا أجندة زي كقوة النهر كوينة تقدم كلتيف كقعد كودا زخ إلا حتير أوان أسمرة أتوت إلا حتير أوان نتمنجس أبي إرتلاز اللغة الجسو تقول
እዚ ቅድምትና ኤርትራ ክንውድኦ ኣለና ተባሂሉ እዩ ከኸይድ ፀኒሑ ኣብ ዝሓለፈ 3 ዓመት ከም ስለ ዝኾነ ስዕረት ናይ ኤርትራ ከም ቅድመ ኩናት ወይ ከም ቅድም ክፍፀም ዘለዎ ነቲ ካልኣይ ኣብ ኢትዮጵያ ክመፅእ ዝኽእል ምርግጋእ እዩ ተሓሲቡ ክግበር ፀኒሑ ከምቲ ዝረኣናዮ ከዓ ንኤርትራ ንምስዓር ኣብ ሓፂር እዋን ኣይተኽእለን 98 ክእቶ እዩ ተባሂሉ ኣይተኣትወን 99 ክእቶ እዩ ተባሂሉ ኣይተኣትወን 2000 ዓመተ ምህረት ዝሰፍሐ ዝኣክል ምድላው ተገይሩሉ ኣብ ሓፂር እዋን ክንኣቱ ኢና ተባሂሉ ዝተገብረ ከምቲ ዝረኣናዮ እቲ ዝበዝሐ ኸሳራ ኣጋጢሙ እዚ እውን ክዕወት ኣይተኽእለን ኣብ ኤርትራ ዝፈርስ ግንባር የለን በንጻርቱ ዝፈርስ ግንባር እቲ ግንባር ናይ ወደብ እዚ ኣብ ውሽጢ ወያነ ዘሎ ናይ ፖለቲካ ፍልሊ ኮታ እቲ ናይ መሃል ሃገር ግንባር እቲ ኣብ ውሽጢ እቲ ሃገር ዘሎ ናይ ፖለቲካ ግንባር ዝፈርስ እንተዘይኮይኑ ኣብ ኤርትራ ዝፈርስ ግንባር የለን ብቐሊል ዝመፅእ ዓወት የለን እዚ እቲ ሓቅነት እናሓዘ መፂኡ ማለት እዩ ኢህአዴግ ዝበሃል ሓይሊ ኣይህሉን ዝብል ርእይቶ ትኽክለኛ እዩ ኢህአዴግ የበይ እዚ እኒሄ ዝብል ኢህአዴግ ያው ንግዚኡ ባዕሉ ካብ ዝገምገሞ ተተበገስና እዩ ዝሕሸና ንግዚኡ ባዕሉ ዝገምገሞ ኣብ መንታ መንገዲ እየ ዘለኹ ኢሉ ኢህአዴግ ኣብ መንታ መንገዲ እኒኹ ወይ ቀራና መንገዲ እኒኹ ምኒን ያው ከይዲ እቲ ሓደጋ ወይ ጠቕሊሉ ወያነ ዲሞክራሲያዊ ውድብ ናይ ህዝቢ መገልገሊ ናይ ህዝቢ መራሕን ውድብ ምዃኑ ህዝቢ ዝጥቀመሉ ውድብ ምዃኑ ተሪፉ ስገተኛ ገዛ ኣደረውን ሓይልን ክኸውን ወይ ድማ ቀልጢፉ እታ ጉድለቱ እታ ድኽመቱ ኣሪሙ ቶሎ ናፍታ መስመሩ ተመሊሱ ክወፅእ ኣብ ናይ መጨረሻ መንቀርቅር ዘለዋ ቦታ ሓዲያ ናብ ሓዲያ ዝወስድኦም መንገዲ ከይዱ ከም ዝበፅሐ ቀሚጡ እዩ ስለዚ ኢህአዴግ ክሳብ እንቆብጾ ምስኡ ኮይንና ክንጋደል ክንግደድ ኢና ክሳብ እንቆብጾ ጠቕሊልና ማለት እዩ ተኸባቢርካ ዝተባሃለት እውን ተኸባቢርካ ምንባር ካልእ መንገዲ የብላን ተቓልሲ እውን ንስኣ ነይራ ማዕርነታዊ ሓድነት እያ ትብል ብማዕረስ ሓድነትና ንረጋግፅ እያ ዘይኮንቱ ኮይኑ መሰልና ተጠቒምና ንውስን እያ ነይራ ቀደም እውን نبتن يكون النيرت إعلام حيركا تا فيدرالي سرعة موسادية سجمت اللياك ساعة من نسألك يا أتولتا عنك صار سنت شعتن فلتوا نايبين تنا عنك قبلنا نحن نتكري عنك صار سنت شعتن لا زخوف وي بخالي مغنيات زي دلي يتقام له نباسي نوجينا أتوني كتبت تانية تعدي زبالنا جميري مكبر تزي هاليا تقرأ يكونن بزو خير يزل كله بالتاني باب زلو فلذا كقافة حي مالتي مسألو تسكت زد الحزب يلاني مسألو تسكت زد الحزب يلاني ኢህአዴግ ዝበሃል ሓይሊ ኣይህሉን ዝብል ርእይቶ ትኽክለኛ እዩ ኣብ ኤርትራ ዝፈርስ ግንባር የለን በንጻርቱ ዝፈርስ ግንባር እቲ ግንባር ናይ ወደብ እዚ ኣብ ውሽጢ ወያነ ዘሎ ናይ ፖለቲካ ፍልሊ ኮታ እቲ ናይ መሃል ሃገር ግንባር እቲ ኣብ ውሽጢ እቲ ሃገር ዘሎ ናይ ፖለቲካ ግንባር ዝፈርስ እንተዘይኮይኑ ኣብ ኤርትራ ዝፈርስ ግንባር የለን بقليل زمت عوت يلا نزتي حقنا أن حزة متي مالهم. مزغول عنقفات تساجرين نايم صايد رعاية عنتي نايس باي بحلانين انترفو ناينسري نايس باي بحلانين انترفو ناينسري